يوتيوب كاب حدا شحفيو كندا يزخفل كابي يمسي يخزخفلنا انتاي سلازركب يزخفلنا نمنتاي يخ حدا عينت فيون حدا عينت نوحاتن نزلوهم فيديوهات زتفلالي عينت كفليت زخفل كمي عينت فيديوهات انت سريحنا يوتيوب كاب واحد فيو بزح قرش خفلنا زخل بسرو يوتيوب من يفتيروا من يزم حدرو من يوانو عبز فيديو زي ازوم زرزركوم بزعبا يوتيوب تفلتوهم زقباكم وسنت نجرات كنرينا حافشاو فلتت سلازغنا بزح سو كفلتهم سلازدلخ اب كلهم بلاتفورماتاتي ززرغحو ዘለኹም ብዛዕባ ዩቲዩብን ካልኦት ናይ ኦንላይን ስራሕትን ዕሙቕ ትምህርቲ ክትረኽቡ እንተደሊኹም እዚ ትሪእዎ ዘለኹም ጀንትራቴክ ዝብል ዩቲዩብ ቻናል ናትዩ ኣቲኹም ሰብስክራይብ ጌርኩም ኣብኡ ክትረኽቡ ትኽእሉ ኢኹም እወ ምፍላጥ ዝመስልዎ ነገር የለን ብዛዕባ ሓደ ክትሰርሖ ዝደለኻ ነገርሲ ብዛዕባኡ ብደንቢ ተረዲእካን ፈሊጥካን ክትኣትዎ ከለኻ ደስ ይብልን ኣብ ቁፅሪ ሓደ ዩቲዩብ ብመን እዩ ዝውነን ናይ መን እዩ ዝብል እሞ ንርአ ዩቲዩብ ቅድሚ 20 ዓመታት ቻድ ሁርሊ ስቲቨን ቼንን ጃውድ ካሪምን ብዝተባሃሉ ሰለስተ ግለሰባት በፌብሩዋሪ 2005 በቆጣጽራ ፈረንጂ ተመስሪቱ እዞም ሰለስተ ግለሰባት ምስ ፈጠርዎ ንሓደ ዓመት ምስኦም ምስ ጸንሐ ብ2006 በቆጣጽራ ፈረንጂ በኸባቢ 1.6 ቢልዮን ንጎግል ሸይጠውሉ ኣብዚ ሕጂ ሰዓት ዩቲዩብ ብጎግል ይዝውነን ናይ ጎግል ዋንነት እዩ ዘለዎ ማለት እዩ እዚ ኩሉ ናይ ዓለምና ኦዲታትን ቪዲዮታትን ተቆጻጺርዎ ዘሎም ፕላትፎርም ሲ ናይ 20 ዓመታት ዕድመ ጥራሕ ዘለዎ ቅድም ሰሙን ኣቢሉ መበል 20 ዓመቱ ዝተመስረተሉ መበል 20 ዓመት ኣኽቢሩ ነይሩ እዩ ዩቲዩብ ካብ ሽሕቢው ክንደይ እዩ ዝኸፍለና ዝብል ቅድመ ምርኣይና ካበይ የምፅኡ ዝኸፍለና እንታይ ስለ ዝረክብ እዩ ዝኸፍለና ዝብል ንርአ መጀመርያ ዩቲዩብ ከም ሓደ ሸያጥን ዓዳግን ዘራኽብ ደላላ ይቁፀርዎ እቶም ዓደግቲ ዝበሃሉ እቶም ዝዘርጋሕናዮም ቪድዮታትና ዝርኡ ዘለዉ ህዝብታት ወይ ከዓ እዞም ኦዲየንስ ንብሎም ንሳቶም እቶም ዓደግቲ እዮም እቶም ሸየጥቲ ንብሎም ዘለና ከዓኒ ኣብቲ ንሕና ዝዘርጋሕናዮ ቪድዮታት ምህርቶም ወይ ከዓ ትካሎም ዘላልዩ ካምፓኒታት ማለት እዮም ብፍላይ እቶም ካብ ኢትዮጵያ ወፃኢ ኮንኩም ኣብ ዩቲዩብ ቪድዮ ትሪኡ ሰባት ሲ ኣብ ማእኸል እቲ ቪድዮ ወይ ብቅድሚት ወይ ብድሕሪት ኣብ መንጎ ብቻ እንዳቋረፀ ዝመፅእ ኣድቨርታይዝ ኣሎ ሓቀይ ከምዚ መፋለጥታት ኣለው ትካሎም ዘፋልጥሉ ምህርቶም ዘፋልጥሉ ኣድቨርታይዛት ሲ ይመላለሰኩም እዩ ብፍላይ እቲ ትሪእዎ ዘለኹም ቪድዮ ንውሕ ዝበለ ተኮይኑስ ብዙሓት ኣድቨርታይዛት እናቋረፁ እዮም ዝመላለስኩም እቶም ኣብ መንጎ ቪድዮታት ምህርቶም ወይ ከዓ ትካሎም ዘላልዩ ኣካላት ንጎግል ኣዝዩ ብዙሕ ገንዘብ እናኸፈሉ እዮም ምህርቶም ዘፋልጡ ዩቲዩብ ከዓ ዋንነቱ ናይ ጎግል ምዃኑ ነጊረኩም እየ እዚ ጎግል ካብ ዩቲዩብ ወፃኢ ካልእ ጎግል ኣድስ ዝበሃል ትካል ኣለዎ እዚ ጎግል ኣድስ ዝበሃል ትካል ብምልኦም ኣብ ጎግል ኣብ ዩቲዩብን ኣብ ካልኦት ዌብሳይታትን ዝፋለጡ ኣድቨርታይዛት ዝዝርግሑ ኣድቨርታይዛት ዝቆፃፀር ዝከታተልን ስራሕ ዘካይድን እዩ እዚ ጎግል ኣድስ ዝበሃል ትካል እንታይ ዝገብር ካብቶም ምህርቶም ወይ ከዓ ትካሎም እንተስ ኣብ ዩቲዩብ እንተስ ኣብ ዌብሳይት ከላልዩ ዝደልዩ ኣካላት ገንዘብ እናተቐበለ 45 ሚእታዊ ንባዕሉ ትሪፉ እቲ ዝተረፈ 55 ሚእታዊ ነቶም ዩቲዩበራት ወይ ከዓ ነቶም ሰብ ዌብሳይት የከፋፍሎም ማለት እዩ ከም ኣብነት ናተይ ቪድዮ እናራእኹም ከለኹም ኣብ ማእኸል ኣድቨርታይዝ እንተመፅያትልኩም እሞ እንተሪኢኹምዋ ጎግል ኣድስ እንታይ ዝገብር እታ ካብታ ኣድቨርታይዝ ዝረኸባ ገንዘብ 45% ንባዕሉ ትሪፉ እቲ 55% ንዓይ ነቲ በዓል ቪድዮ ወይ ከዓ ነቲ በዓል ቻናል ይሓስበለይ ቪድዮታተይ ብዙሕ ሰብ ብዝረኣዮም መጠን ከዓ ኣብቲ ቪድዮታተይ ዝዝርግሑ ኣድቨርታይዛት እናበዝሑ ስለ ዝመፁ ብኡ መጠን ዝረኽቦ ኣታዊ እውን ርብሕ ዝበለ እናበዝሐ ይኸይድ ማለት እዩ ከም ኣብነት ኣነ ኣብዚ ወርሒ እዚ ካብ ዩቲዩብ $55 ኣታዊ እንተደኣ ረኺበ ጎግል ካብ ናተይ ቪድዮታት $100 ይረኺቡ ነይሩ እቲ 45 ንባዕሉ ትሪፉ እዩ እቲ 55 ናዕሊ ይኽለይ ዘሎ ማለት እዩ እቲ ገንዘብ እናበዝሐ ብዝኸደ ቁፅሪ ይሕሰብዎ ጎግል ኣብ ዓለም ዘለዉ ሕድሕድ ዩቲዩበራት በብወርሑ ክንደይ ዝኣክል ኣታዊ ከም ዝረክብ ሕሰብዎ መዓዝ እኮ ሓሲብኩም ክትውድእዎ ኮይንኩም ዩቲዩብ ካብ ሓደ ሽሕ ቪው ክንደይ ዝኸፍል ዝብል ከዓ ብትንትን ኣቢልና እስከ ንርአዮ ናይ ዩቲዩብ ክፍሊትኩም ክበዝሕን ክውሕድን ዝውስንዎ ብዙሓት ነገራት እዮም ዘለዉ ገሊኦም ክትቆፃፀርዎም ትኽእሉ ኢኹም ገሊኦም ከዓ ክትቆፃፀርዎም ኣይትኽእሉን ቀዳማይ ናይቲ ትሰርሕዎ ቪድዮ ምሕፃርን ምንዋሕን ብዙሕ ገንዘብ ንኽትክፈሉን ውሕድ ገንዘብ ንኽትክፈሉን ይውስኑ እዩ ካልኣይ እቶም ተመልከትኩም እቶም ቪድዮኹም ዝሪኡ ዘለዉ ሰባት ዘለዎ ሎኬሽን ዘለዎ ቦታ ንስኻትኩም ብዙሕን ውሕድን ገንዘብ ንኽትክፈሉ ይውስኑልኩም ማለት እዩ ንስኹም ዘለኹምዎ ቦታ ይኮንኩን ዝብል ዘለኹ እቶም ቪድዮኹም ዝሪኡ ዘለዉ ሰባት ዘለዎ ቦታ ሳልሳይ እቲ ቪድዮኹም ዘለዎ ትሕዝቶ እቲ ቪድዮኹም ሲ ብዛዕባ እንታይ ኣመልኪቱ እዩ ተሰሪሑ ዝብል እዞም ሰለስተ ነገራት ካብ ቪው ብዙሕ ገንዘብ ክትረኽቡን ውሕድ ገንዘብ ክትረኽቡን ይውስኑልኩም በብሓደ እስኪ ንርአዮም ቀዳማይ ናይቲ ቪድዮኹም ንውሓትን ሕፅረትን ብዝምልከት
ናይቲ ቪድዮኹም ደቂቃታት እናነውሐ ብዝኸደ ቁፅሪ ኣብቲ ቪድዮኹም ዝዝርግሑ ኣድቨርታይዛት እውን ቁፅሮም እናወሰኸ እናበዝሐ ስለ ዝኸይድ ብኡ መጠን ካብቲ ቪድዮኹም እትረኽብዎ ገንዘብ እውን እናወሰኸ ይኸይድ። እዞም ኣብ ቪድዮና ዝመፁ ኣድቨርታይዛት ሲ በብ4 ደቂቕኡ ወይ ከዓ በብ5 ደቂቕኡ ክመፁ ይኽእሉ እዮም። ከም ኣብነት ናይ 1 ሰዓት ንውሓት ኣብ ዘለዎ ሓደ ፊልሚ በብ5 ደቂቕኡ ኣድቨርታይዝ እንተደኣ ኣብቲ ቪድዮ ዝፋለጠሉ ኮይኑ ኣብዚ ናይ 1 ሰዓት ቪድዮ 12 ኣድቨርታይዛት ይመፁኹም ኣለዉ ማለት እዩ። ኣብ ናይ 5 ደቂቓ ደርፊ ከዓ ወይ ሓንቲ ወይ ከዓ ኣብ መወዳእታን ኣብ መጀመርታን 2 ኣድቨርታይዛት ክመፁ ይኽእሉ እዮም። ጎግል ከዓ ብሕድሕድ ቁፅሪ ኣድቨርታይዝ እዩ ገንዘብ ዝኸፍል። ስለዚ እቲ ናይ 1 ሰዓት ፊልሚ ካብቲ ናይ 5 ደቂቓ ደርፊ ብብዙሕ ዕፅፍታት ዝበዝሐ ገንዘብ ይሰርሕ ማለት እዩ። እዚ ክብለኩም ከለኹ ግን ቪድዮኹም ስለ ዝነውሐ ጥራሕ ብዙሕ ገንዘብ ይሰርሕ ማለት ኣይኮነን። እቲ ቪድዮኹም ደባር እንተኮይኑ እሞ እቲ ናፍቲ ቪድዮኹም ዝኣተወ ሰብ እታ ናይ መጀመርያ ኣድቨርታይዝ ጥራሕ ሪኡ ደቢርዎ ገዲፍዎ እቲ ቪድዮኹም እንተወፂኡ ጎግል በታ ሓንቲ ዝረኣየ ኣድቨርታይዝ ጥራሕ እዩ ገንዘብ ዝሓስበልኩም። በዚ ምክንያት እቲ ናይ 1 ሰዓት ንውሓት ዘለዎ ፊልሚ ካብቲ ናይ 5 ደቂቓ ንውሓት ዘለዎ ደርፊ ካብኡ ንታሕቲ ገንዘብ ክሰርሕ ይኽእል እዩ። ስለዚ ኢና ቪድዮታትኩም ሰብ ጀጀሚሩ ገዲፍዎም ከይወፅእ ቪድዮታትኩም ተገዲስኩም ስርሕዎም ንብል ዘለና። ካልኣይ ናይቶም ኦዲየንስና ወይ ከዓ ናይቶም ቪድዮና ዝሪኡ ዘለዉ ሰባት ዘለዎ ቦታ ኸ ብኸመይ ምክንያት እዩ ንሕና ብዙሕ ገንዘብን ወይ ከዓ ውሕድ ገንዘብ ንክንክፈል ዝውስኑልና? እዚ ጎግል ኣድስ ዝበሃል ከከም ሃገሩ ንሓደ ኣድቨርታይዝ ዝኸፍለሉ መጠን ገንዘብ ኣዝዩ ዝተፈላለየ እዩ። ብኣድቨርታይዝ እቲ ዝለዓለ ገንዘብ ዝኽፈለላ ሃገር ኣሜሪካ እያ። ኣብ ናይ ኣውሮፓ ሃገራት፣ ኣብ ሃገራት ኤስያ፣ ኣብ ናይ ኣፍሪካ ሃገራት፣ ኣብ ዓረብ ዓድታት ጎግል ኣድስ ብሓደ ኣድቨርታይዝ ዝኸፍለሉ መጠን ገንዘብ ኣዝዩ ዝተፈላለየን በበይኑን እዩ። በዚ ምክንያት እቶም ቪድዮኹም ዝሪእዎ ዘለዉ ሰባት ብበዝሒ ኣብ ኣሜሪካ እንተሃልዮም እቲ ቪድዮኹም ርብሕ ዝበለ ገንዘብ ይሰርሕ ኣሎ ማለት እዩ። ቀፂሉ ኣብ ኣውሮፓ ከምኡ እናበለ ይቕፅል። ከም ኣብነት እቶም ቪድዮኹም ዝሪኡ ዘለዉ ሰባት ኣብ ኢትዮጵያ እንተሃልዮም ግን ንስኻትኩም ቪው እምበር ገንዘብ ኣይትረኽቡን ዘለኹም። ምክንያቱ ኣብ ኢትዮጵያ ኣብ ዩቱብ ኣድቨርታይዝ ኣይረአን ብቪፒኤን ተዘይተጠቒምኩም እምበኣር። በዚ ምክንያት እዚ እዩ እቶም ቪድዮኹም ዝከታተሉ ዘለዉ ሰባት ዘለውዎ ቦታ እስኻትኩም ውሕዱን ብዙሕን ገንዘብ ንክትሰርሑ ዝውስኑልኩም። እቲ ሳልሳይ ካብ ቪው ብዙሕን ውሕድን ገንዘብ ንክንሰርሕ ዝውስነልና ከዓ እቲ ቪድዮና ዘለዎ ትሕዝቶ እዩ። እቲ ቪድዮና ብዛዕባ እንታይ እዩ? ብኸመይ ክረድአኩም ይመስለኩም? ከም ኣብነት ትሕዝቶ ናይቲ ቪድዮኹም ብዛዕባ ንግድን ምስ ገንዘብ ዝተተሓሓዙ ነገራትን እንተደኣ ኮይኑ ኣብቲ ቪድዮኹም ዓበይቲ ባንክታትን ካልኦት ዝተፈላለዩ ናይ ሓዋላ ትካላትን እዮም ምህርቶም ዘላልዩ ከም ፔይፓል ዝበሉ እዞም ክሪፕቶ ከረንሲ ዝቕመጠሎም በዓል ባይቢት፣ ባይናንስ፣ ኦኬኤክስ ከምኦም ዝኣመሳሰሉ ዓበይቲ ትካላት ኣብቲ ቪድዮኹም ምህርቶም ከላልዩ ይኽእሉ እዮም። እዞም ከምዚኦም ዝበሉ ዓበይቲ ትካላት ከዓ ምህርቶም ከላልዩ ከለዉ ንጎግል ኣድስ ብርክት ዝበለ ገንዘብ ስለ ዝኸፍሉ ብኡ መጠን ናታትኩም ብፅሒት እውን ረብሕ ዝበለ ይኸውን። ከም ኣብነት እቲ ቪድዮኹም ብዛዕባ ምግቢ እንተኮይኑ ከዓ ኣብቲ ቪድዮኹም ምህርቶም ከላልዩ ዝኽእሉ ትካላት ከም በዓል ፓስታን ኢንዶሚኒን ካልኦት ቅመማ ቅመማትን እዮም ክኾኑ ዝኽእሉ። እዞም ትካላት እዚኦም ከዓ ምህርቶም ከላልዩ ከለዉ ንጎግል ርብሕ ዝበለ ገንዘብ ዘይኸፍልዎ እንተደኣ ኮይኖም ናታትኩም ብፅሒት እውን ብኡ መጠን ትሕት ይብል ማለት እዩ። እዞም ዝብለኩም ዘለኹ መታን ተሰራርሓ ክትፈልጥዎ መታን ክርዳእኩም ኢለ ከም ኣብነት እየ ዘምፅኦም ዘለኹ እምበር ከከም ትሕዝቶ ቪድዮታትኩም ኣዝዩ ይፈላለ እዩ። እምበኣር በዚ ምክንያት እዩ እቲ ትሕዝቶ ናይቲ ቪድዮኹም ካብ ቪው ብዙሕ ገንዘብን ውሕድ ገንዘብን ንክትሰርሑ ዝውስነልኩም። ስለዚ ዩቱብ ካብ 1000 ቪው ክንደይ ይኸፍል ኢልካ ኣይሕተትን። ናይ ሎሚ ምድላወይ ነዚ መስል ነይሩ። ካብዚ ቪድዮ ንእሽቶ ርድኢት ወሲድኩም ተኾንኩም ወይ ከዓ ንእሽቶ ተማሂርኩም ተኾንኩም ንቻናለይ ሰብስክራይብ ግበሩ፣ ነቲ ቪድዮ እውን ላይክ ግበርዎ። ኣብ ቀፃሊ ብካልእ ትሕዝቶ ክሳብ እንራኸብ ሰሰናዩ ንዓኹም ሰላም።